مدربدا تحالفو غعزو دا امبر تنبرلو بوتا خمزي كونه بزغبا اختردا اختكلالكا من البات ابز حجي ساعات اصام خوينك كارلو مدربدا خوينك كارلو هيوتك ادري قللو استفلالي شجر استفلالي مكراتا استفلالي حسامات اذا ختبلو زي تخل بدلات وي دما حماق نغرات كبصحكا يخيل እዚ ነገራት እዚ ግን ኣብ ጉዕዞ ህይወትካ ተሓልፎ ነገራት ዳኣምበር ትነብረሉ ቦታ ከም ዘይኮነ ብዝግባእ ክርድእካ ክኽላሎ ምናልባት ሓፍተይ እውን ህይወትኪ በትስኽ ትደልያ መንገዲ ክትከይድ እንታ ተገባእ ዝኾነ ሽግር ከጋጥመን ይብለይ እንዳበልኪ ሽግር ኣብ ልዕሊ ሽግር ተደራሪብኪ ስቃይ ኣብ ልዕሊ ስቃይ ተደራሪብኪ ብዙሕ ሕማቕ ነገራት ኣብ ህይወትኩን ከጋጥሙኺ ይኽእሉ ኾኑ እዮም ምናልባት እዞም ነገራት እዚኦም ግን ትነብሩሎም ምድረ በዳታት ዘይኮኑ ተሓልፊዮ ከም ምዃኑ ክርዳእ ክኽላለዎ ጉዕዞ ህይወትክ በዚ يختم በዚ يبقع ማለት አይኮነን ናይ መወዳእቱ ማለት አይኮነን حويم بتمساسالي من الباس تفلالي شجرات اب هيوتك يقطمو كان تراهليهم من البات حماق اوان حماق صنكر دخونه كنتات اب حجي ساعات يقاطم كان تراهليهم كل محلافو زي ترفي ግን እዚ ሕጂ ንሓልፎ ዘለና ህይወት እዚ ሕጂ ዘለና ቃንዛ እዚ ሕጂ ዘለና መከራ እዚ ሕጂ ዘለና ሽግር ንሓልፎ ጉዕዞ ህይወት ዳኣምበር ስፍራና ወይ ንነብረሉ ቦታ አይኮነን بزغبا خنردو انت زيكينا تعقستنا انت اودينا صلوتنا دقيرنا مسغانانا نمرر دقيرو بقى تنحنا ندري ነገር ናብ حماق ነገራት دقيرو انت اخوينو ግን ምናልባት ስፍራና ንخخون فريدنا لكم كون نخرينا ፈጣሪ ግን እዚ ደለና ሕጂ ጭንቀት እዚ ሕጂ ዘለና መከራ እዚ ሕጂ ደበሳጭና ለኾነ ዓይነት ሽግር መጨረሻና አይኮናን بفطار عين خراي كله ንምንታይ ተራኢልኩምኒ ግደፎም ወናዓና نتي سفيح دخونه ولقيانوس ثلاثه ربعني عالمنا زحدس وقيانوس نبعلكو بزحات معبلات اندهلو كنسو نخلاتنا انت تدفس نيركو نخلاتنا حنت ربيع عدلا دلاتنا مريت نزا مريت زيا متحلا نيرو ግን ابزا مريت زيا نزلو وقيانوس فطاري اتنسو دفترو معبل كابز خيتحلفيلو ገደብ ስለዝገበረሉ እትም تعبيتኛ ዝኮነ معبل ናባና ደይመጽ እንደሎን ቦታው ድሕዝ ዘሎን ኣብ ህይወትና ሓደ ክንርሰዕ ዘይብልና ነገር ተዳሃልዩ ንኹሉ ነገራት ፈጣሪ ገደብ ይገብረሉ ንሽግራትና በሎ ንጸገማትና በሎ ንደጋጥምና ደሎ መከራታት በሎ ንቃንዛና በሎ ንኹሉ ነገራትና ገደብ ይገብረሉ ፈጣሪ እዚ ገደብ ዝኻኒ በቃ ያአክል ኢሉ ፈጣሪ ደቀመጦ ክሳብ ዝኾነ ልክዕ ነው ቂያንሱካ ያአክል ኢሉ ሓንቲ መስመር ጠጠው ከም ደበሎ ኣብ ህይወትና ደሎ ሽግራቱን ያአክል ኢሉ በዓል ፈጣሪ ጠጠው ከብሎይ ገደብ ክገብረሉ ገደብ ዘይብሉ ከይመስለና ምናልባት ግን እንተ ረአነ ሳሕጂ ዘላትና ሽግር በአ እንዳበልና እዚ ሕጂ አቲኒ ያደለና ይርደኒ ከቢድ ኩነታት ክኾነ ኸሊ ከቢድ በቃ ንሕና ክንጻወረ ካብ ንኽእል ላዕል ኮይና ክኾነ ኸሊ ፈጣሪ ግን ያአክል ምባሉ ገደብ ምግባሩ ነዞም ሽግራትን ነዞም ጸገማትን ዘይተርፊ ስለዚ ነዞም ሽግራት እዚኦም ገደብ ክሳብ ዝገብረሎም ፈጣሪ ግን ንሕና ብኸመይ ነዚ ሕማቕ እዋን ክንሓልፎ ከም ዘለና ምስተማዕ ዓበለቱ ብኸመይ ክንከይድ ከም ዘለና ብዝግባእ ክንርዳእ ክንከላለና አንጻር ተማዕበል ንጓዓዝ ተዳሃሊና ኩሉ ግዜ ህይወትና ኣብ ግጭት መስዓተወት ምስተጨነቅና ምስተበሳጭናይና ግን ተበሳጭኻ ተጨኒቕካ ተምጽኦ ነገር የለን ኣብቲ ሽዑ ሰዓትኮ መፍትሕ መሲሉ ክራኣየካን ንዑ እንደሓሰብካ ክትብል ትኽእል ኢኻ ምናልባት ንዑ እንደሓሰብካ ቃንዛታትካ እንዳዘከርካ ብጣዕሚ ክሕመካ ይኽእል ኾን ንሱ ግን መፍትሕ ይኮነን እቲ መፍትሕ ኣብ ምንታይ ደሎ እንተራኢልና ንፈጣሪ ነዞም ነገራት እዚኦም ገደብ ከም ዝገብንሎም ኣሚና ብጸሎትን ብምስጋናን ናብ ፈጣሪ እንተዳ ክንምለስ ክኢልና ገደብ ከገብረሎም ይፈጣሪ ሓፂር ይዕምሮም ምሕላፉን ዘይተርፊ ብትዕግስትና ኣብ ገዛ ርስና ተመሊስና ግን እንተዳ ክሓልፈለዩ ክኾነለይና ንፈጣሪ ብዝግባእ ንሓተ እንተዳ ኮይና ሕቶታትና ብዝግባእ ክምልሰ ይፈጣሪ ምናልባት ግን ኣብዚ ሕጂ ሰዓት ምስ ኣጋጢምና ዘሎ ሽግራት እንተዳ ንጋጭ ሃሊና ሓሳብና ክቆጻጽሮ ስምዒትና ክቆጻጽሮ ተግባራትና ክቆጻጽሮን ኣብ መጨረሻ ኸ ብተፈጢሩ ዘሎ ሽግር መሊስና ድባዓሰ ሕማቕ ሓሳብ እንዳሓሰብና ድባዓሰ ሕማቕ ስምዒት እንዳተሰምዐና ድባዓሰ ውጽኢት ከነምጽኢና ንኾን ዘለና ስለዚ ኣብዛ እዋን እዚኣ ክንገብራ ዘለና ሓንቲ ነገር ተዳሃልያ ነቲ ሽግራትናን መከራታትናን ገደብ ዝገብርሎም ፈጣሪ ተመሊስና ብጸሎትን ብምስጋና ንሕተቶ ሓደራ ሓፍተይ ዘይምልስ ፈጣሪ ይኮነን ደሎ ሓደራ ሓወይ ዘይምልስ ፈጣሪ ይኮነን ዘለና بقليل حتتاتنا بملاس ندلو شجراتنا قدب بمقبار تندل هيوت نخنبر زخلنا بولص دخونه مانم تتكا زي بلو فتاري زلنا ناوخن ملسن انت راه بصلوتن بمسكانان لبنا خن انكبخبان ترى اخيلنا خا مفتاح خنركب نخيلنا انت ري كوينو ግን نعبنت انت داريخم ناي بوليس فيرو لا حكي ستفيرو انت داريخم انت دا بحيلي كتبنت شفتينكا ويكا بحيلي كتلاقو انت دا فتينكا
منيسو اندات أبابة اندحازكا اندا أسركا اندا بساچوكا يخيل أنزا خاون اندا مرري يخيل بتعم اندا حمكا سراوركا اندا حزم اندا چبطم من الباتون كقتلكا يخيل خوني كبير كخون خيلي انت دا تا مفتحتي ارخيب كان تا مفتحتي اجن بتعجستي انت دا كخفتلكا سبدي وي بعلها خد كفتا دي انت دا اخيلكا اجن بقليلو كحيلا خد كفتن نصانتكا تركب انت خيليخا انت زي كوينون اب هيوت نغبرلنا انت دا حدا ነገር هالي لك شجر አጋጥምና አለው ደኾነ ሰዓት ደኾነ ሰብ በዲልና ኾን ኸል ደኾነ ንደል ነገር ይሰመረልና ኾን ኸል ደኾነ ፊራአቲና ኾን ኸል ደኾነ ተአሲርና ኾን ኸልና ስለዚህ ነተ ተአሲርና ያለና ማእሰርት ግን ከነላቆቆ በጭንቀት ከነላቆቆ በሕማም ከነላቆቆ በቃንዛን ተራፈቲና መሊሱ ክብእሰና ዳአምበር በምንም ተአምር አይክፎክሰናኒ ክፎክሰና እንተ ዳ ኾይነ ግን ናይዛ ፌሮ መፍትሐ ከም ዘላና ህይወትና ፌሮ ብዝግባ አንራኸ ከንከላለና ንሱ ድማ ምስ ሕሉፍካ ይቅረብ በመባል ንበደሎ ሐሳባት ክኾን ኸል ደጋጥ መካረለ ነገር ክኾን ይቅረይልካ ንኹሉ ነገራት ለቂዕካ በሐሳብካ ደረጃ እንተ ዳ ናፈጣር ክትምለስ ኪልካ ናፈጣር እንተ ዳ ጸሎትን ምስጋናን ክትገብር ኪልካ እቲ ዝዓበ መፍትሒ ፈጣሪ ሞ በጸሎትን በምስጋናን ልብኻ አንጽይካ በቃ ይቅረይልካ ትምለሶ ፈጣር ድማ ሕቶታትካ በዝግባ በመምላስ እቲ ስኻትረለ ህይወት ንኽትነብር ዘኽለካ ብቕዓት ክልግሰልካን ናጽነትካ ክበካን ኸል እዩ እቲ ናይ በሐቅ ናጽነት ዝርከብ ኣፍታ ደጋዊት ዓለም ዝበደሉኻ ሰባት ንሶም ክሳብ ይቅረዱልኻ ኣፍታ ደጋዊት ዓለም ተፈጢሩሉ ሽግር ንሱ ክሳብ ዝፍታሕ ተጸቢኻ ደይኮነ እቲ ናይ በሐቅ ናጽነት ድርከብ ናብ ፈጣሪ ተመሊስካ ልብኻ አንጽይካ ድኾነ ሰዓት ጎዲኦም ኻን ዝነበሩ ደቐንዝው ኻን ደበሩ ሰባት ንዕኦም ይቅረይልካ ናብ ገዛ ርእስኻ ተመሊስካ ፈጣሪ ክትሕዝ ከለኻ እቲ መፍትሒ ዝርከብ ስለዚ ሕዋት ድኾነ ሰዓት ሽግር ድነበረ ነገር ደጋጊምና ንዑ እንዳሓሰብና ስቃይና አይነጋርዶ ናብ ስቃይ አይንቀይሮ ናብ ፈጣሪ ንመለስ እሞ መፍትሒ ኩሉ ነገራት ድኾነ ፈጣሪ ድማ እቲ ንደለይ መፍትሒ ክህበና በቲ ንሕና እንደልዮ መንገዲ ድማ ህይወትና ከስተኻኽለናን እዩ ምናልባት ንሕና ዝሓዝንያ መንገዲ ዘይሰርሕ እንተ ዳ ሃልዩ ንፈጣሪ መርሓኒ ንበሎሞ ናፍቲ ንሱ ዝደለየ መንገዲ ንዓና ጽቡቕ ድኾነ ንሱ ዝመረፀልና መንገዲ ድማ ክመርሓና እዩ ስለዚ ሕዋተይ ምድረ በዳ ንሓልፎ ቦታ ዳኣምበር ንነብሮ ቦታ ከም ዘይኮነ ክርደና ክኽእል ኣለዎ ስለዚ ዝሕጂ ዘሎ ኣጻመ ዝሕጂ ዘሎ ሕማቕ ኩነታት ዝሕጂ ዘሎ ደሪቕና ዘሎ ህይወትና ንሓልፎ እምበር ብትዕግስቲ እንተ ዳ ክንሓልፎ ኽኢልና ንነብሮ ቦታ ይኮነን ብትዕግስቲ እንተ ዳ ክንሓልፎ ኽኢልና ኣብ መጨረሻ ራህዋ ኣሎ ኣብ መጨረሻ እውን ስፍራና ክንረክብ ኢና ስለዚ ሕዋተይ ምድረ በዳ ንሓልፎ ቦታ ዳኣምበር ንነብሮ ቦታ ይኮነን ስለዚ ዝሕጂ ሰዓት ምናልባት ዘይመስል ኮይንና ደሎ ጸልሚትና ደሎ ኣብዚ ሕጂ ሰዓት ክብድ ኢልና ደሎ ህይወት ስፍራና ከይመስለና ንነብረሉ ቦታ ዘይኮነ ብትዕግስትና ሓልፎ መንገዲ ከም ምዃኑ ተረዲእና ፈጣሪ እቲ ንሕና ንደልዮ ረህዋ ከምፀልና ናብ ገዛ ርእስና ተመሊስና ብጸሎትን ብምስጋናን ጥራይ ንለምኖ ሓሳብና ከነስተኻኽል እንተ ደኣ ኽኢልና ስምዒትና ከነስተኻኽል እንተ ደኣ ኽኢልና ተግባራትና ብምስትኻል ድማ እቲ ንደልዮ ውፅኢት ክንረክብ ንኽእል ኢና ስለዚ ኣብ ምድረ በዳ ምንባር ገዲፍና ካፍቲ እዋይ ኣሕ ንብሎ ዘለና ኩነታት ውፅእ ኢልና ድሕሪ ድመፅእ ረህዋ ብድሕሪ ድመፅእ ሰፈርና ብዝግባእ ንዑ ነቋመት እዚ ቪድዮ እዚ እንተ ደኣ ፈቲኹምዎ ድማ ሼር ላይክ ሳብስክራይብ ብምግባር ክትተሓባበሩና ብትሕትና ንሓተኩም ኩሉ ግዜ ስለትከታተሉናን ኩሉ ግዜ ድማ ሓሳብ ርእይቶ ስለትህቡናን ድማ ብልቢ ከነመስግነኩም ንደሊ ሼር ብምግባር ድማ ናብ ኩሎም ፈተውትና ናብ ኩሎም ፈተውትኹም ንኽባፃሕ ሓደራ ሼር ምግባር ኣይንረሳዕ ክብለኩም ይደሊ ሓሙስ ኣብ ዘለና ነፃ ናይ ኦንላይን ስልጠና ሰዓት 9 በቆፃፅራ ናይ ቀርና ኣፍሪካ ሰዓት 9 ምሸት ድጅምር ድማ ኣብኡ ድማ ብዙም ክትሳተፉ ትኽእሉ ኢኹም ኣብኡ ንምስታፍ ድማ ብብዛሕቲ ኣብ ታሕቲ ዘሎ ቁፅሪ ቴሌፎን ክትጥቀሙ ትኽእሉ ኢኹም ሰላም ወሰናይ ንዓኹም ኣብ ዘለኹም ሰላም ንዓኹም ደሓን ኩንለይ ዝተፈላለዩ ናይ ህይወትን ዓወትን ምስጢራት ልብና ንኽንሃንጽ ናብ ልብና ንኽንምለስ ገዛ ርእስና ንኽንቅይር ዘኽእሉና ጥበባትን ምስጢራትን ንምምሃር ኣብዚ ቻነል እዚ ሳብስክራይብ ንግበር ናይ ደወል ምልክት እውን እንክፍ ነብላ